ዕላል ምስ ንጉስ ዓርኪ እዛ 2023 እንታይ እዋና ከም እተሸርበትን ኣበይ ከም ዝኣተወትን ንነብሰይ ሓተትኩ መልሲ ረኸብኩን። ክጅምር ከላይ ይዝከረኒ ሕጂ ድማ ካብ ዓውደ ዋርሕ ክትሰናበት ምኾና ፈሊጥ ኣለኹ። ካብ ዕድመይ 1 ዓመት ለኪማ ከም ዝኸደት ዘኪረ ክቕየመል ኣይደልን። በይናይ ኮነትን ከምኡ ኣቢሳ ከን ካልኦት እውን ከምኡ ገይረን እየን ሓሊፈን። እታ ቅድሚ 9 ዓመት ዝነበረት ዓመት እውን ከምኡ ከም ዝገበረት ክዝክር ናብቲ ሽዑ ምስ ንጉሰን ሃብትሽን ዝገበርክዎ ዕላል ክምለስ ግድን ኮነኒ። ዋዜማ 2015 ኣስመራ። ንጉስ ዓርከይ ን2014 ብጽቡቕ እዩ ዘፋንዋ ዘሎ። እቲ ቐንዲ ምኽንያት ድማ ሃብትሽ ዘመደይ ንምዝዋር ኢሉ መጺኡ ምህላው እዩ። ሃብትሽ እውን ነዚ ዘለናዮ ኩነታት ኣመስጊኑ ይጸግቦን እዩ። ኣብ ሃገርና ጥሜት ከም ዘሎ ገይሮም ዘውርዩ ሰባት እኳ ኣብዚ መጺኦም ክርእይወይ ዘለዎ በል ሃብትሽ ብዝረኸቦ ሕጉስ ምዃኑ ኣብ ገጹ እናብረሀ። ሚዶ ኣብዚ ኮይና እኳ ነቲ ዘለና ጸጋታት ኣይነስተማቕርን ኢና። ንጉሰ ደገፉ ስምዐ። ቅድሚ ገለ ምባለይ ሃብትሽ ጽቡቕ ገይሩ ከብርሃለይ መረጸ። ኣብዚ ሃገርናሲ $10 ጸጊብካ ክትውዕል ትኽእል ኢኻ። ዕዳጋታትና እንተሪእኻዮ ድማ ሙሉእ እዩ። ባህ ክብለካ أبونا زأقل يأقلك كان يحكي ንጉሰ ክፈልጥ ዝደልየ ክመስል ደለየ። እንታይ ትብል ኣለኻ ንጉሰ ሓወይ? $10 ኣብኡ 10 ሳንቲም እያ። ኣነ እኳ ናይዚ መንግስትና ሓይሊ ግርም እዩ ዝብለኒ። ከመይ ዓይነት ቀረብ እናቕረበ ይበጀኻ ዕዳጋታት ዝረጋግእ ዘሎ? ነቲ ዶላርካ ኣብ ባንኪ ተሽርፎን ስለ ዘለኻ እኳ እምበር ኣይማእኸለካን ነይሩ። ريدا نبتني زيرو قداي مليسنا ንጉሰ ተቃወመ። ብሓፂሩሲ ናይ ሃገርና ኩነታት ከምቲ ኣብ ደገ ተሰምዖ ይኮነን። ንኣብነት መብራህቲ የለን እዮም ዝብሉኻ።
ብቕንያቱ ግና ባዕለይ እኳ ሪአየ ኣለኹ ናይ ውሽጢ መብራህቲ ጥራይ ዘይኮነስ ናይ ዝበዓላት ከተማና ብበበይኑ መብራህትታት ተሰሊሙ ኣብ ካልእ ዓለም ዘለኻ ኮይኑ እኳ እዩ ዝስማዓካ። መንግስትና እኳ ነዛ 2015 ብፍሉይ ኣገባብ እዩ ዝቕበላ ዘሎ። ኣብዛ ትመፅእ ዓመት እኳ ገለስ ክህሉ እዩ። ንጉሰ ግሙት ሓወሰ። ሃብትሽ ብወገኑ ነዚ ናይ ንጉሰ ግምታዊ ትምኒት ጭብጢ ከቕርበሉ ዝደልየ ይመስል ናይ ፕረዚደንት ኢሳያስ ቃለ መጠይቕ ኣይሰማዕካዮን ዲኻ? ኣብ 2015 ንቑሩብ ኣዋርሕ ተጸመሙና እሞ ኣብ ዝቕጽል 2-3 ዓመታት እንታይ ከም እንገብር ክትሪእዩ እኳ ኢሉ ክብል ኣዘንተወልና። ሚልዮን ሰሚዕኻ ዶ ነዚ ናይ ሎሚ ዓመት ቃለ መጠይቕ? ንጉሰ ከረክሰኒ ዝደልየ ይመስል ናብ ሃብትሽ ግልጽ እናበለ ይሓቲትኒ። ክሰምዖ ዓቕሊ ይረኸብኩም፣ ግና ካብቲ ናይ ቅድሚ 4 ዓመት ይፍለድ እዩ። ክትሰምዖ ነይርካ ሚልዮን። ናይ መራሒ ሃገር ቃለ መጠይቕ እኳ እዩ። ኣንፈት ዝሃገር ከመይ ከም ዘሎ እኳ ኢኻ ካብኡ ትርዳእ። ሃብትሽ ምኽሩ ለግሰለይ። እቲ ንሱ ዝብለና ኣንፈቱ እሞ ፍሉጥ እንድዩ። ናብ ብሩህ መጻኢ መመሊስና ኢና ንግስግስ ዘለና ካብ ዝብለና ልዕሊ 10 ዓመት ኮይኑ ኣሎ። ብዛዕባ እዚ በብእዋኑ ዝበሃል ቤሎ መልስኻ ብኽትረክብ ኣይደልን ማለት ድዩ? ንጉሰ ክፈልጥ ደልየ። ኣነ ዳ ትናቱ ዘረባ እንድዩ ቤሎ ኮይኑ ዝስማዓኒ። እንታይ እስከ ኢልበሉ ኣዕሉሉና። ነዚ ናይ ወያነ ዓፈርፈር ንዕቑ ይሓሊፍዎ፣ ብዙሕ እውን ኣይተዛረበሉን። መመሊሱ ዝደግማ ዝነበረ ዘረባ ናይ ብሓቂ ኣመሲጣትኒ። ኣብ ናይ ቆይቂ መኣዲ ኣይንዕደምን ኢና እናበለ እኳ እዩ ካብቲ ዘየድለ ዘረባታት ዝርሕቕ ነይሩ። ሰብኣይ ረዚን እዩ። ሃብትሽ ኣምልኹ ረገዕ። ወዲ ኣፎም ዳ መዓዝ ትግድሶ ኮይኑ? ንጉሰ ተራሰነ። ኣነ ዝገርምኒ እዚ ወላ እዚ ናይ ህዝባዊ ሰራዊት ታዕሊም ዝምልከት ሕቶ ምስ ኣልዓለሉ እኮ እዩ ነታ ጉዳይ ካብ መሰረት ኣልዒሉ ገሊፅዋ። ናይ ቀውዒ ነገርቲ ካባና ንላዕሊ ከም ዝፈልጦ እኮ ይገሊፅ ኣሎ።
زمرحينا كوا كل مريو واتأمير هيبوه كاب زبيتا حرشة كسع عالم وقوت أبايو الدقيق زفلتا مس أخاء مستو عليو نزك إميت أطات كوايو بحلو رئيوه ما خير دا خمزة ليوسي أبقو كله فليتقوه إذن ناي كالوت حكرات أفريقيا مرحت دقا كاب بالاساتهم معسي وطخوينهم نظم غدا السانة كميتو تادا انتاي قورو حاتت كوام كفلت انها تنتقو قدمي قدا بزعباتي يا بحر الشاز اللي وفلت صبق كيرا زي نقركا حبتش كهدا أني فتوى أبو رحي حدار كابان بت أنا العلي ماي كم سفر هسي أنا نرأسي كوير السعيون يري بريزيدنتنا خبره خلوكنا عم بت أسكوا قال كم زترفلكا زناب جناب وكله كم زبالاش وكوايو قلت أبيلوه شوكوا حماكم تسمعوا فلت ديرو نقصة مبريو هبا بريزيدنت نامو معاس بسمعيتاتو يسنف كوينو كل وشت يتقبره هابتشون أستنتنا بزعواتهم أغلام كذو زي كالو أبالات زواو سراويتك داي مفتحي حسابي لكم سمع عنده ودافمكو نحرش على فيكونن مرحا قريو ما بينا يزاقر قداي كلسي يغلسي أتو ولا زي تبقى تقول لي لقيا نقصة ندرة أبس حقنا زي أتو خوينو مبر أبتن معبولات حقرات كوا إذا ما خيدا ولا كميت أزبها النقر يلن بزبل مقلتي حبتش مرحا هجرنا بزي زي معبول كنتاتنا يشجر كمزلو كأمتلي حقنا بحق ون بريزيدنت إيساياس نايزا دحرت هاجر مرحي كوينيلو كدفانا زدلي مسألة
ስለምንታይ ነዚ ኩሉ ሰብ ክዕልም ሃነፍነፍ ይብል ከም ዘለኸ ኣብቲ ባዕሉ ዘዳልዎ ቃለ መጠይቕ ኣዕሊልኩም ዶ? ፈሊጥካ ኣለኻ ሃብትሽ ሚልዮን ነዚ ናይ ወዲ ኣፎም ቃለ መጠይቃት ባዕሉ ፕረዚደንት ኢሳያስ ዘፅሓፎ እዩ እኮ እዩ ዝብሎ። ፕረዚደንትና ተዋስኦ ዝፈቱ እንተዝኸውን እሞ ናይ ምርጫታት ተዋስኦ ገይሩ ዲፕሎማሲ መመሓየሸ ነይሩ። ደሓንግና ናብ መዓደ ቆይቁ ከይተዓደምኩ ዘይምልሰልካ ነዛ ናይ ምዕጣቕ ጉዳይ ጽቡቕ ገይሩ ይብርህዋ። ኣነ ንርእሰይ እኳ ብሓቂ ተሰሚዑኒ ኢሉ ከስተንትን ምስ ጀመረ ንጉሰ ጠውሎቕ በለ። ኣብ ቀደም ዝጸንሐ ካይዳ ህዝባዊ ግንባር ኮ እዩ። ሓፋሽ ይንቃሕ ይወደብ ይተዓጠቕ ህዝቢ ክነቅሕን ክውደብን ይጸኒሑ ሕጂ ድማ ይዓጥቕ ተራደሊኻ። ሃብትሽ በዚ ትርር ዝበለ መልሲ ንጉሰ ከም ዘይተሓጐሰ ካብ ገጹ ክሓብቆ ይከኣለን። ኣብ ካልእ መንፈሲ ነይሩ። ናብቲ ናይ ምድፍናቕ ኩነታቱ ጥሒሉ ከብርሃለ ይቀጸለ። ፕረዚደንት ኢሳያስ ናይ ብሓቂ ነገራት ኣስፊሑ ዝርኢ መራሒ ምዃኑ መሊሱ እኳ እዩ ዝግለጸለይ ዘሎ። ነዛ ሃገርሲ ዜጋታታዮም ዝሕልውዋ ዘለዉ ኣስተውዒልካ እንተኾንካ እዞም ዜጋታት እዚኣቶም መዋእሎም ኣብቲ ድፍዓት ክበልዩ ብዝኾነ ሕልና ቅቡል ከም ዘይኮነ እኳ እዩ ገሊጹ። ንብዓት ናብ ዓይኑ ከምጽእ ዝቃለስ ዝነበረ ኮይኑ ተራእየኒ። ኣይሰለጦን መስለኒ ክቕጽል መረጸ። ክምልኣልካ ምልያን ሓወይ ከምቲ ፕረዚደንትና ገይሩ ዘብርሆ ገይረ ከብርሃልካ ቁርብ ይኸብደኒ እንድዩ? ወይ ከዓ ሚልዮን ሓወይ ጽባሕ ጋዜጣ ገዚኤ ዘየምጻልካ ጽቡቕ ጌርካ ምተረዳእካዮ ነርካ። ኖ ደሓን መዕለሊ ኾነ ናይ ለእምበር መዓስ ብዙሕ መጽናዕቲ ዘድልዮ ኾይኑ ገሚተ እውን ክፈልጦ ክእል እየ። ናይ ወዲ ኣፎም ዘረባት ንስኻ ገሚትካ ክትፈልጦ በለ ንጉሰ ገጹ እናጎማፀፀ። ምዃን ከምቲ ናቱ ጌረስ ኣየምጽኦኒ ኣነስ ክፍታ ኣለኒ በልክዎም ንኽልቲኦም ናጠመትኩ እተረድኦም ኣይመስሉን። መራዕ ሃገር ዘይስከፈሉ ምኽንያት እውን ከምዚኦም ዝመሰሉ ዘይርድኡ ሰባት ከም ዘለዉ ስለ ዝፈልጥ እዩ ዝመስል። ክውዳኣልካ ሚልዮን ፕረዚደንትና ንኹሉ ህዝቢ ናይ ምዕጣቕ ዕድል ዝህብ ዘሎ
እዛ ሃገር ብህዝባ ክትሕሎ ስለ ዘለዋ ሃገር ናይ ምሕላው ሓላፍነት ናብ ውሑዳት ክድርበ ስለ ዘይብሉ እዩ። ብሓፂሩ ነቶም ኣብ ግንባር ዘለዉ ኣሕዋትና ካብ ምሕላይ ተላዕለ እዩ። ንጉሰ ደመረ ናይ ኩናት ስግኣት ስለ ዘሎ ድዩ? ናይ ኩናት ስግኣት ከምዘየሎ እሞ ፕረዚደንት ኢሳያስ ኣቕሲንና እዩ። ሓብትሽ ኣገረመኒ። ወያንን ዝረኣያቶምን ኣብዚ ዝሓለፈ 4-5 ዓመታት ገብሮ ዝፈቶን ነገር እንታይ ምንባራ ትፈልጥ? ንጉሰ ካብ ፍልጠቱ ከካፍለና መረፀ። ንዜጋታትና ኣብ ሰራዊት ጆ መሓዝ ጥራያ ነይራ። ካልእ ክገብሮ ዝኽእሉ የለን። ነዚ ካብ ቃላት ፕረዚደንት ዲኻ ሰሚዕኸዮ? እሞ ተዓዊቶም ዶ ኢሉኩም? እንታይ ክዕወት ኣዳ ነመከዝና ኽነልምዕ እንዲና ሓሊፍናዮ። ፕረዚደንት ኢሳያስ ነዚ ናይ ወያነ ዋላ ኣሜሪካ ሃቐናታት ብዙሕ ሚዛን ኣይሃቦን። ነቲ ኩነታት ከብሪ ኢሉ እምበር ንሳቶም እዮም እናረብረቡ ዝመፁ ዘለዉ። ጽቡቕ ገይሩ ክዛረበሉ ይደልየን እምበር ሕጂ መብዛሕትኦም ዕረቑና እናበሉ እዮም ዝልምኑ ዘለዉ። መንግስትና ዳሞ ስለምንታይ እዩ ኣብ ከምዚ ዓይነት ዓወት ከሎ ህዝቢ እኽሉ ከይሓፍስ ከልኪሉ ዘዕጥቕ ዘሎ? ሳላ ዝሓይልና ኮይም ንዕነት ሓረቕ ዝብሉና ዘለዉ ሚልዮን እንዳወንካ ኸጥዒሹ ዳርጋ ክልቲኦም እዮም ብሓንሳ ነዚ ሓሳብ ዘኢሎሞ። ድምፂ ንጉሰ ግና ነፂሩ ተሰምዐ። ንስኻትኩም ዳ ኸይትኾኑ ትዕሸው ዘለኹም? ህዝብና እናደቐየ መንስያትና እናፈለሱ ቁጠባና እናንቆልቆለ ሓሊልና ትብሉ። ብግምት ከዓ ሃገራት ክንተዓረቕ ይልምናን ኣለዋ ኢልኩም ክትኣምኑን ከተእምኑን ትፅዕሩ። ብዛዕባ ብሃዋሁ ዘሎ ኩነታት ነዝዛረብ ሰብኣይ ኣብ መሬት ኮንኩም ን20 ዓመት ሰሚዕኹሞ። ካብዝን ላዕሊ ዕሽነት ዳ እንታይ ደልይኹም? ክልቲኦም ቃል ከየውስኡ ቀው ኢሎም ጠመቱኒ። ተጠማሚቶም ኣራእሶም ምስ ነቕነቑ ግና ንዓይ ከም ዓሻኽ ርኢኒ ከም ዝመረፁ ተኸስተለይ። ዓመት ሓሊፉ ብኻልእ ክትካእ ከሎ ከይተቐየሩ ዝቕፅሉ ነገራት ብዙሓት እዮም። 2015 ብናይ ምትላል መብፅዓታት ድሮ ጀሚራላ። ለውጥ እንርእየሉ ሓድሽ ዓመት ይግበረልና።